ብርሃን ኣብ ኣእምሮ ተጋዳላይ የማነ ዕንድኮር። ሰውራ ኤርትራ መጽሓፍ ብሉጽ ክብርታት እዩ። ሓሳባት ናብ ነገራዊ ሓይሊ ዝተቐየረሉ ዓውዲ እውን እዩ። ካብ ፍቕሪ ሃገርን ሃገራውነትን ብቋንቋ ሓቂ ተረጋጊጹ። ሓድሕዱ ዝተኣሳሰርን ዝመላላእን ክብርታት ንትማልን ሎምን ሰንሰለት ኮይኑ ክቕጽል ክኢሉ። ተጻዋርነት መግለጺ ቃል ብሓፈሻ መለለዪ መሪሕነት ህዝባዊ ግንባር፣ ሰራዊት ሓቂ ዝኾነ ተጋዳላይ፣ ዋርሳይ፣ ኮታ ትእምርቲ ሓፋሽ ህዝቢ ኤርትራ እዩ። ኣብ ነዊሕ ጉዕዞ ቃልሲ እውን ፍሉይ ሓይሊ እዩ ፈጢሩ። ሓደ ክንዲ ብዙሕ ክራባሕ፣ ዘይከኣል ክስገር፣ ዘይሕሰብን ሕልኽላኽን ጉዕዞ ክሓልፍ ዘኽእሎ ሓይሊ ፈጢሩ። ጽንዓት ኣብ ዕላማ፣ ኣብ መትከል፣ ኣብ እምነት፣ ካብ ሓርበኛነት ክሳብ መስዋእትነት። ዓቕሊ የትክል፣ መትከል የጽንዕ፣ ዕላማ የበርትዕ። ኩሉ ከም ሓደ ንሓደ ንጹር ዕላማ ምስ ዝቕመር ከኣ ደርማስ ሓይሊ ይቕየር። ሓይሊ ህዝቢ ኤርትራ ንሱ እዩ። ኣብ ነብሲ ወከፍ መጽሓፍ ሓርበኛ ገንጺልካ ትረኽቦ ምስጢር እውን እዩ። መደብ ማህደር ንተመክሮ ንሓደ 41 ዓመት ምስ ተደራራቢ መውጋእቲ፣ ዓቢ ስንክልናን ብዘይ ብርሃን ዓይንን ብምጉዓዝ ጸኒዑ ዝነበረን ንዝነብር ዘሎን ሓርበኛ ከተኣንግድ እያ። እታ ኲናት እሰን በጊሰንኣ፣ ንሕና ድማ ጸረ መጥቃዕቲ ጌርና ከይድና፣ ዕንድኩር ኣብ ቸስ፣ ኣብዛ ጥቓ ልቡ፣ ኣብኡ ጥይት ኣትያቶ ወዲቑ። ኣነ ከም ሓኪም፣ ኣጋር ሓኪም። ሕጂ ሃለዋቱ ጥፊኡ። ካልኣይ ነይሩ እንዳ 12 የማነ ብልዎ ሓኪም፣ ብሓንሳእ ኣብ ሓደ ጌርናዮም ስለ ዝነበርና፣ ርእይዎ፣ ኣነ ከማን ከም ኣጋር ሓኪም ስለ ዝነበርኩ፣ ምናልባሽ ኣድሬናሊን ነይሩ ሽዑ፣ ኣብዛ ቀጥታ ናይ ተኣሽሙ ወጊእዎ፣ ቁሩብ ምስትንፋስ ሓገዝ ተገይሩሉ፣ እንዳኸደ ከሎ፣ ተሰኪሙ እሞ ኣፋኒናዮም፣ ብኤም ኣርኪቦም። ዝገርመካ። የማነ ዓይኑ ተሃሪሙ ካብ ዓደምዘማት መጀመርያ ከይዱ። ሓውዩ ኣብዚ ናይ ባጽዕ እንደገና ተወጊኡ ወጺኡ፣ ቸስ ተወጊኡ። ብድሕሪኡ ኣነ ብተን ዝፈልጠን ማለት እዩ። ብድሕሪ ኣነ ካብቲ ቦታ፣ ካብቲ ኣሃዱ እየ ዝቕየር። ምስ ተቐየርኩ ግን እንደገና ኣበይ ንራኸብ? ውግእ ኣድሕድ ከኣ ንራኸብ። መዓስ እዩ እዚ ሕጂ? 81 ማለት እዩ። 77 ተራኺብናስ እንደገና 81 ከኣ ንራኸብ ኣለና ማለት እዩ። ኣብ 81 ንሱ ምስ እንዳ 23 ኮይኑ፣ ኣነ ኸዓ ኣባል ስለያ ኮይነ ምስ ካልእ ኣሃዱ ማለት እዩ። ኣብቲ ቦታ ንራኸብ። ኣብቲ ቦታ ምስ ተራኸብኩ ሽዑ እንደገና እግሩ ተወጊኡ ጸንሐኒ። ተጋዳላይ የማነ ገብረስላሴ እዩ ዝበሃል። ዝያዳ ስሙ ደሚቓ እተፍልጦ ግን ሳጉኡ እያ። የማነ ዕንድኮር። ተጋዳላይ የማነ ገብረስላሴ ካብ 1974 ክሳብ 1985 ኣብ ዝነበረ ናይ ሓይልታት ህይወቱ ዘይተኻፈሎ ኲናትን ዘይተወግኦ ክፍሊ ኣካል ወይ ሰብነት ኣይነበሮን። 1986 ስንክልና ዑረት ዓይኒ ምስ ኣጓነፎ ጥራይ እዩ ካብ መሳርዕ ተዋጋኢ ሓይልታት ወሪዱ። ኣብ ዝሓለፈ 41 ዓመት ክልተ ብርሃን ዓይኑ ስኢኑ ብብርሃን ኣእምሮ ዝሓለፎም ናይ ቃልሲ ገጻት ይዝክር። ኣብ ኣእምሮኡ ብዝቐረጾን ቀደም ዝሰነዶን ምስልታት ተደጊፉ ብምልኣት የዘንቱ። እዚ መደብ እዚ እምበኣር ንተመክሮ ህይወቱ ብጭልፋ ከዘንቱ እዩ። ተጋዳላይ የማነ ገብረስላሴ ዕንድኩር ካብ ብማሕረስን ጉስነትን ዝነብሩ ስድራ ቤት ገብረስላሴ ሓጎስን ርብቃ ተወልደን ብ1955 ተወሊዱ። ፍጥር ብቑል ምስ በለ ኸኣ ስድርኡ ንምሕጋዝ ተደሪኹ። ሃሞን ቀልቡን ብፍቕሪ ስድርኡ ስለ ዝተገዝአ ንኦም ንምሕጓስ ላዕልን ታሕትን ካብ ምባል ኣየዕረፈን። ኣይነኣሰን እውን። ከም ኩሉ እቲ ኣብ ሰሜናዊ ባሕሪ ዝወፍር መንእሰይ ብማሕረስን ጉስነትን ዓድን ባሕርን እናበለ ግዜኡ ኣሕሊፍዎ። 6 ዓመት ድሕሪ ምጅማር ሰውራ ኤርትራ ኣብ 1967 ካብ ኣባላት ሓሙሻይ ክፍሊ ናብ ሰሜናዊ ባሕሪ ተቐልቀሉ። ስምዒት ተጋደልቲ ሓደሮም። መጥቃዕቲ ፈንዩ ጸላኢ 67 እዩ ምዃኑ እዚ ግዜ እዚ፣ ብጋሕቴላይ ወሪሩ ኣብ ከባቢ ጋሕቴላይ ዓይለት ጉሞት ዓሱስ ዝበሃላ ዓድታት ንዐን ኣባዲሙ መጥቃዕቱ ንፍግረት ገጹ ወሪዱ ኣብ ከባቢ ፍግረት እውን ሓያለይ ከባቢ ኣርባዕተ ቀይሩ፣ ሓምሸይቲ ክፍሊ ካብዚኣ ኣዝሊቐ ንጋሽ ባርካ እያ ትኸይድ። እቲ ግዜ እቲ 67 መባእታ ሌላና ምስ ተጋደልቲ ካብዚ ግዜ እዚ እዩ ዝጅምር። ኣብ 1970 ካልኣይ ወገን ህዝባዊ ሓይልታት ናብ ከበሳ፣ ብፍላይ ከኣ ኣብ ሰሜናዊ ባሕሪ ክትንቀሳቐስ ምስ ጀመረት፣ ብንእሱ ምስ ገዳይም ተጋደልቲ ክራኸብን ምስኦም ከዕልልን ዕድል ረኸበ። ኣብኡ ይቕልቀሉ ውሑዳት እዮም። ይመጹኻ ናብቲ ደንበ፣ ይእዝዙኻ መግቢ፣ እቲ ዓቕምኻ ዘፍቅዶ ተእንግዶም። እቲ ሌላ ምስዚኣቶም እውን ከም ሓድሽ ቀጺሉ እቲ ሌላ ምርኣይ፣ እቲ ኩነታቶም ምፍላጥን። ከምዚ ኢሉ እናሃለወ፣ ኣብ 71 ሓደ ዓርክና፣ እፍሬም ቀሺ ገረማርያም፣ በቲ ግዜ እቲ ተሰሊፉ ናብ ህዝባዊ ሓይልታት ቅድሜና ዝተሰለፈ ሰብ እዚ እዩ ነይሩ። እቶም ንተጋደልቲ ሓጊዝኩም ዝተባህሉ ከባቢ ህዝቢ ዓሱስ፣ ገምሆት፣ ዓይለትን ማይ ኣዋልድን ኣደራዕ መግዛእቲ ምስ ወረዶም፣ ዕንድኮር ብዛዕባ ቃልሲ ክሓስብን ናይ ምግዳል መንፈስ ክሓድሮን ተራእየ። ሓላፍነት ስድራ ገዲፉ ኸኣ ኣብ 1974 ናብ ህዝባዊ ሓይልታት ተሰለፈ። እቲ ግቡእ ታዕሊም ኣብ ሳሕል ብሌቓት ዝበሃል እየ ወሲደዮ። ዓለምትና ኣብኡ ሓደ ስዉእ እዩ፣ ፍቕሬ፣ ወዲ በርሄ፣ ተመስገን በርሄ ኣብዚ ቀረባ ግዜ ተሰዊኡ፣ ሮመዳን ኣውልያ እውን ነይሮም። ሮመዳን ኣውልያ ከኣ ኣብኡ ሽዑ ኣብቲ ክፍሊ ታዕሊም እዩ ነይሩ። ምናልባት ሓላፊ ናይቲ ክፍሊ ታዕሊም እዩ ዝነበረ እዩ ዝመስል። እዚኦም ይመስሉ። ካልእ ናብቲ መሳርዕ ወሪዶም ዝውዕሉ ነበሩ እውን፣ በዓል ጨዓይ፣ መን ነበሎ ጨዓይ፣ ጀነራል ዳንኤል ጸዓይ፣ ከምዚኦም ዝኣምሰሉ ኣብታ ናህና ሓይሊ ዝነበረ ኸኣ፣ ጀሚል ዝብሎ ነይሩ። ካልእ እቲ ናይ ቀረባ መራሕ መስርዕና ድማ፣ ሳንጎር ዝብልዎ ዳሕራይ ካባና ሰሊሙ ኣብዚ ምስ ኣተወ፣ ነፍሱ ቀቲሉ ተሰዊኡ። ከምዚኦም ዝኣምሰሉ እዮም ነይሮም ኣብቲ ክፍሊ ታዕሊም ዝጸንሑና። እቲ ክፍሊ ታዕሊም ነዊሕ ዝወሰደ ኣይኮነን ናህና፣ መባእታ ቁሩብ እዩ። ከምዚ ናይ ሕጂ ዘሎ ዘበናዊ ዓይነት ዝሓዘ ኣይኮነን። እቲ መባእታ ጋማን ኢልካ ጥራሕ ከመይ ጌርካ ከም ትብገስ እዩ። እቲ ምስ 250 ሓደስቲ ተጋደልቲ ኣብ ብሊቓ ዝተዓለመ መንእሰይ የማነ ገብረስላሰ ዕንድኩር፣ ናብ ከበሳ ኣብ ዝነበረት ብሓይሊ 13 ትፍለጥ ኣሃዱ መራሒኣ ፍስሃየ ወልደገብርኤል ስብሃቱ ተመደበ። እታ ሓይሊ ካብ ሳሕል ናብ ከበሳ ደየበት። ኣብ ከበሳ ብፍላይ ኣብ ዝተፈላለየ ቦታታት ናይ ደባይ ስርሒታት ተሳተፈት። እቲ ዝዓበየ ስርሒት እውን ይዝክር። ኲናት ደባይ ስለ ዝኾነ፣ ኣብ ዝጥዕመካ ቦታ ግዜ ኢኻ ተጥቅዕ። ኣብዚ ናይ ኣፈለባ ምስ በጻሕና እናዘርና ከሎና፣ ኣብቲ ወርሒ 3 መወዳእታ ከባቢ እዩ ዝኸውን። ንሕና ካብ ዓላ ተበጊስና መን ኢኻ ትብሎ፣ ንኣፈለባ ምስ ደየብና፣ ሓንቲ ሓይሊ ነይራ፣ ሓይሊ 12 እትበሃል ኣብ ማዕረባ ውዒላ። ማዕረባ ደፊርካ ክወዓል ኣይከኣልን ነይሩ እቲ ግዜ እቲ። ቴሌፎን ነይርዎ፣ ቀረባ ከኣ ንሰገነይቲ፣ ብኡ ተሓቢረን ግዲ ኮይነን ኣምሓራ መጺአን ነታ ሓይሊ። እቲ ኲናት ኣይከፈተትን፣ እታ ሓይሊ ኸኣ ዓጢቓ ስቕ ኢላ ኣሕሊፋተን። ደቂ ኣምሓራ ኣትየን ሓይሊ ወሲኸን፣ ብድሕሪት ንመጥቃዕቲ ሽዑ መጺአን ነታ ሓይሊ። ኣብ ከባቢ ደግራ እቲ ኲናት ጸሚዳ። ዝባን ኣፈለባ ምስ ደየብና ንሕና ኸኣ ሃለው ተበሉ እዞም ሓለፍትና፣ ኲናት ገጢመ ኣለኹ ይብል ገፊላ። ረዳት ንመጸካ ኣለና ኢሎሞ። ንሕና ንኣፈለባ ርግጽ ኣቢልናያ፣ ነታ ዓዲ ኣብ ጸጋም ገዲፍና ተጎዝጊድና እናኸድና፣ ከም ብሓድሽ ሓድሽ ረዳት ይመጽእ ካብ ደቀምሓረ። ንሕና ኣብኡ ንጠማጠም እዚ ዝመጸና ሓይሊ። ካብኡ ገጢምና ተኸላኺልናዮ። ናብቲ ሓይሊ እቲ ረዳት ክኸይድ ኣይከኣለን። እቲ ሓይሊ እቲ ከዓኒ መሬት ድግስግስ ክሳብ ዝኸውን ብዝከኣሎ ተዋጊኡ ኣዝሊቑ። ንሕና ድማ ካብዚ ኩነት እዚ ሓያለይ ድሕሪ ምግጫውና ሓደ መራሕ ጋንታና ናብኣ ተሰዊኡ። እቲ ኪዳነ ገብረኣምላኽ ዝበሃል ነዚ ክብድ ዝበለ ክሳራ ከሲርና፣ ካልእ ግን ብሰላም ደሓን ኢና ወጺእና። ውዳበታት ህዝባዊ ሓይልታት ካብ ሓይሊ ናብ ባጦሎኒ ኣብ ዝዓበየሉ፣ ተጋዳላይ የማነ ገብረስላሰ ኣብ ሰነ 1976 መራሕ መስርዕ ኮይኑ ተመደበ። እናተንቀሳቐስና ኩሉ ግዜ ኣብ ዝወዓልካዮ ኣይትሓድርን ኢኻ። ሓደ መጽናዕቲ ይገብሩ ሕጂ እቶም ሓለፍትና ኣብ ወርሒ 7 75 እቲ ዝተመርጸ ቦታ ኣብ ከባቢ ዓዲ ሓበሻ እዩ። ዓዲ ሓበሻ ኣብዚ ሕጂ ሃንገር ተሰሪሕዎ ዘሎ ናይ ቆጠባ ኣብኡ ተመሪጹ እቲ ቦታቲ። ሰለስተ ሓይሊ ኢና ነርና ናብኡ። ሰለስተ ሓይሊ ዝኾና ከዓ ናይ ጀብሃ ነርና ኣብቲ ዞባ ዝንቀሳቐሳ። ሕጂ ምስኣተን ተሰማሚዖም እቶም ሓለፍትና ማዕረ ዝኾነ ቁጽሪ ክቕርቡ ሰለስተ ሓይሊ እሞ ኣድላይ ዝኾነ ስጉምቲ ክውሰድ ኣብኡ ዝመጽእ ኮለኛ ኣብ ዲቪ ኣቲኻ ምቕጥቃጥ እዩ ተሓሲቡ። ብዝኾነ ኣብዚ ስራሕ እዚ ሕጂ ክትሰርሕ ሓደ ቢንቶ ናይ ምፍራስ ተመሪጹ ኣብታ ናይ ዝግብ ጥውይ ክትብል ከሎ ሓንቲ ንእሽተይ ቢንቶ ንሳ ክትፈርስ ተመዲባ። ነዚ ንምፍራስ ንባዕሉ ኣብቲ ግዜ እቲ ንሕና ሃንደሳ ኣይነበሩናን፣ ጀብሃ ከዓ የብሎምን። ግን ናይ TMT መሳርሒ ነይርዎም። እዚ ንዕኡ እውን ኣፍልጦ ኣይነበሮምን። እብራሂም ዓፋ ግን ብመጠኑ ኣፍልጦ ነይርዎ እቲ ናይ TMT ናይ ምጽዋት። ብለይቲ ኩዒትካ ሽዑ ነቲ ቢንቶ ክፈርስ ተኻኢሉ። መካይን ዝመጻ ምእንታን ከይሓልፋ ብኔው ብደቀምሓረ ዝመጻ ዋላ በስመራ ዝመጻ ከምዚ ጌርና እሱ ተዓዊትናሉ። ሰራዊት ኮሞፍላሽ ገይሩ ዘዝግብኦ ቦትኡ ሒዙ ኣድብዩ። ረፋድ ንጎ ሰዓት 9 ኣቢሉ ክኸውን ሰራዊት ድቕድቕ ኢሉ ይመጽእ ሕጂ ካብ ኣስመራ ንደቀምሓረ ክኸይድ። ብድሕሪት ኮሎኛ ነይረንኦ ድየን ጽዑናት ኣይነበሮን ኣይንፈልጥን። እተን ቀዳሞት ዝኣተዋና ማካይን ግን ፈጣን ዝኾነ መጥቃዕቲ ናብአን ዘርጊሕና፣ ብቕጽበት ኣርባዕተ ማካይን ኢና ኣቃጺልና ናብኡ። ኣብዛ ናይ ዓዲ ሓበሻ ቤት ትምህርቲ ጥውይ ክትብል ከለኻ ቦታታት ክሰዓቡ እዘን ኣርባዕተ ማካይን እዚአን ኣቃጺልና ሰራዊት ግጭብና ነስመራ ገጽና መሊስናዮ። ካልእ ረዳት መጺኡ ካብ ኣስመራ ብከባቢ እንትልፋፍ ገይሩ ወርድ ነይሩ ዓዲ ሃካፋ። ድሕሪ እዚ ዳርጋ ሰዓት 1 ገለ ይኸውን እዩ ኣውዒልናዮ ኢና። ኣዝሊቕና ካብዚ ንዓላ ገጽና ወሪድና። ኣብ ደረጃ ውዳበ በራጊድ ናብ ብርጌድ 23 ተመደበ። ክሳብ ነሓሰ 1977 ኣብ ዝተፈላለዩ ከባቢታት ተዋጊኡን ተወጊኡን። ኣቑርደት ክትከይድ ከለኻ ኣብ የማን ዘሎ ሰፊሕ ጎልጎል ዓቢ መዓስከር ሓደ ሰብ እዩ ካብ ገዛ ምጻእ ኣብዩ። ምጻእ ኣብዩ ሕጂ RPG ኢሎም RPG ሒዘ ነይረ። መድፈዓጂ RPG ኣቐዲሙ ስለ ተሰውአ ሕጂ ኣነ ከዓ በቲ ሓደ ካላሽን ሒዘ ኣለኹ በቲ ሓደ RPG ከምዚ እናተጠቐምኩ እየ ዝኸይድ ነይረ። እሞ ኣብ መንጎና ደኣ ሰብ ኣለዉ እንድዮም ከመይ ገይረ ክሃርማ ሕጂ ይብሎም ኣለኹ። ሓደ ማእከልነት ሓይሊ ኖ ኖ እሞ ሰብ ከይትሃርም ብቕድሚት ክትሓልፍ ኣለካ። ኣብ ዘይከውን ኣትየ ናይ ቀረባ ርሕቀት ምስ ቀረብኩ እዚ ኣምሓራይ ክልተ ቡምባ ኢድ ፈቲሕዎ ንመጽእ ብኔው እያ ኣፍ ደገታ ገዛ በቲ ሓንቲ ይድርብያ፣ መሬት በጥ ክብል ከለኹ ኣብ ከባቢ ጎረረይ ተሃርመኒ። ኣርቢጂ ኣልዒለ ኣጉናድ ነይሩ ናብኡ ተኣከበ፣ ናብኡ ድፋዕ ክሕዝ ከምዚ ክብል ከለኹ እንደገና ብትሕዞ ኢለ ክኢኒ እዚ በዚ የማናይ ትርኩኤት እዝነይ። እዋይ። ካባይ ከይዳ ተፈጂራ፣ እዚአን ክልተ ማህረምቲ እዚአን ኣብኣ፣ ሓደ ኮሚሳር ሓይሊ ተሰዊኡ፣ ካብኡ ዝሃረመ ሓደ ኮሚሳር ሓይሊ እንደገና ተወጊኡ፣ ማዕረ ከምዚ ኣጋጢማትና ሽዑ ምስ ተወድአ እቲ ኲናት። እቲ ቁስሊ ግን ከቢድ ኣይነበረን፣ ቀልጢፉ ሓውዩ። ኣብ ወርሒ መስከረም 1977 ዝተኻየደ ውግእ ሰሓርቲ ሓደ ካብቲ ኣብ ከባቢ ኣስመራ ዝተፈጸመ ዓቢ ኲናት እዩ። ናይ ሞትን ህይወትን ደማዊ ስርሒታት እውን ተፈጺሙ። እቲ ኣጽዋሩን ዕጥቁን፣ ጽንዓትን ሓቦን ተወፋይነትን ምስ በሊሕ መሪሕነትን ዝቃለስ ተጋዳላይ ነቲ ማዕበላዊ ወፍሪ ክምክት ክኢሉ። ተጋዳላይ ክንዲ ብዙሕ ኮይኑ ተዋጊኡ፣ ጽንዓቱ ኣመስኪሩ። ዓዲ ሓበሻ፣ ታባ ዓወት ትብልዋ ፊት ዓዲ ሓበሻ ብርኽ ዝበለት ኣላ ቦታ፣ ከምዚ መንጎዳ ገመል ትመስል። ኣብ ዓይኒ ኣቲና ሽዑ እተን ክልተ ሓይሊ፣ ቀዳመይቲ ሓይልን ካልኣይቲ ሓይልን፣ ንጽርግያ ክሳብቲ በሪኽ ከምዚ ኢልና ሓይዝና፣ ካልኣይቲ ቦጦሎኒ ብምብራቕ እያ ከይዳ። ምብራቕ ናይ ዓዲ ሓበሻ፣ ዓዲ ሓበሻ ኩሉ ተቋጻጺርዎ እዩ ጸላኢ። እታ ሳልሰይቲ ሓይሊ ናይ ቦጦሎና እውን ብኡ እያ ከይዳ ምስታ ቦጦሎኒ። ድሕሪ ሓደ መዓልቲ ክልተ መዓልቲ ትኸውን ጽዑቕ ዝኾነ ምርብራብ ኣብኡ ምስ ኣካየድና፣ ኣብ መጨረሽታ ጸረ መጥቃዕቲ ወሲድና፣ ከብኪብና ኣስመራ ኢና ኣቲናዮ። ኣብዚ ከባቢ እዚ ዓዲ ሓበሻ ምናልባት ኣብቲ ዛንታ ገሊጽዎ ኣሎ፣ ብክራሩ ገይርዎ ትኹል። ሬሳ ጥራይ መርኤስ ጎልጎል ሰራ ዳዕሮ ባዚ ዓዲ ሓበሻ። ናይ ዓዲ ሓበሻ ሕሉፍ ተመኩሮ ጎልጎል ጥራሕ መልአ፣ ሬሳ ጥራይ መልአ ጎልጎል ሰራ ዳዕሮ ኢሉ ገሊጽዎ ኣሎ። ኣይሂ እቲ ሬሳ እዚ ክትብሎ ኣይትኽእልን ኢኻ። ኣብ ርእሲ ርእሲ እዩ ተኾሚሩ እዚ ዝባን ናይ ዓዲ ሓበሻ ብምሉኡ እቲ ዓድን ገልሚታትን ከምኡ ዓይነት ሰብ ይወድቕ እዩ። ከምኡ ዓይነት ኲናት እካየድ እዩ ክትብል፣ ዋእ፣ እዚ ኲናት እውን ኣይኮነን ክትብሎ ትኽእል ኢኻ። ህልቂት እዩ ተኻይዱ። ብዝኾነ ብወገንና ከቢድ ክሳራታት ኣይነበረናን። መጠነኛ እዩ። ንጸላኢ ግን ብጽቡቕ ጌርና ተዓዊትና ኣስመራ ኣቲናዮ። ሓንቲ ታንኪ ብቐጥታ ናብኦም መጸት። ኩነታታ ብምፍላጥ መራሕ መስርዕ የማነ ናብ ታንክ ደየበ። ፋልመይቲ ታንክ ተማረኸት። ብጾቱ እውን ብኸምዚ ይዝክርዎም። ሞርታር መጥቃዕቲ ጀሚረን ኣብዛ ዝሓዝናያ ቦታ ዝባን ኣድጊ ግናይ እዩ እቲ ቦታ። ሕጂ እቲ ሰራዊት በቲ ዘጥዕሞ ተኣልዩ ኣብቲ በራኽ ናይ ዋርድያን ናይ ዕርድን ትከላኸለላ ቦታ ገነት፣ ገነት ሽማ ሓንቲ ገዲም ተጋዳሊት ነይራትና። ኣነ ካብዛ ኣይወርድን እየ ትብል ሓፍቲ ነዚ ገነት ፍቓዱ ነዚ ዶክተር መን ንበሎ ተኸስተ ሓፍቱ እያ። እወ ገዲም ተጋዳሊት እያ፣ ኣንበሳ ጓል እያ። ኣብያ ኣብዚ ደኣ እሞ ድፍዒ ክሕዛ ካብዚኣ ኣይወርድን እየ ኣብዚኣ እየ ዝስዋእ ኢላ። ኣብ መጨረሽታ 20 ደቂቕ ኣይወሰደትን ሞርታር መጺኣ ኣብኣ ኣቃቢጻታ። እዛ ቦታ እዚኣ ብመስዋእቲ ናይ ገነት ተቐቢላትና። ኣብዚ መስዩ መሬት ዕርድና ሒዝና፣ ድፋዕ ኳና ጌርካ ኢኻ ሰሪሕካ መኸወል ነዛ ርእስኻ ትታኾስ። ለይቲ ሓዲርና ናብኡ ንጽባሒቱ ረፋድ እዩ። ዘይተኣደነ ሰራዊት ታንክታቱ ኣምሪሑ መጺኡ ይስንጥቐና ይረግጸና ነዛ ሓይሊ ናብዛ ቦታ እዚ። ንዓና ረጊጹ ጸላኢ ነታ ታንክታቱ ኣምሪሑ ድሕሬና ዘላ ኩጀት ንዓደብ ዘማት ንኽቆጻጸር ረጊጹና ሓሊፉ። ንሕና ብኡሎ ሽንጭሮ ጸዲፍና፣ ኣብቲ ዓዲ ዘማት ሓንቲ ጋንታ ናይ ከቢድ ብረት ነይራ፣ ረሽራሽ ዝሓዘት ዶሽካ። ጽቡቕ ገይሮም ተኸላኺሎም ጉልባብ ገይሮም፣ ንሕና ድማ ብዝቐልጠፈ ተገምጢልና፣ ህጁም መዓግስ ጌርና፣ ማልጢ ማልጣ መጥቃዕቲ እናተጓየና ምስ ኣምሓራ፣ ታንክታትን ሰራዊትን እናሃደማ፣ ሰራዊት ከይዱ ሃዲሙ፣ ነታ ሒዝናያ ዝነበርና ታባ ብሸነኽ ጸጋማ ሽዕቆይ እዛ ታንኪ ጽርግያ ሒዛ ከይዳ ተትኸውን እውን ኣይመርከብናያን። ብጸጋም ስለ ዘበለት፣ ብጸጋም ናይታ ኩጀት ኣቢላ ንምዕራብ ገጻ ምስ ደነነት፣ ዓበይቲ ደነድሽ ሕርሻ እቲ ቦታ፣ ኣብኣ ኣርኪብናያ። ኣብኣ ምስ ኣርከብናያ እዛ ታንኪ እዚኣ፣ እተን መድፍዓጅታት መሊቖን ብታሕቲ ጉቡጥሽ ኣለዎ መኽፈቲ ኣላተን፣ ኣይንፈልጦን ኢና፣ ብኣ መሊቖን ከይደን። ብላዕሊ ወጺኡ ክሃድም ኣይረኣናዮን፣ እምበር ብጥይት ምቐተልናየን። ሞተርኣ ከይጠፈት እዛ ታንኪ እዚኣ ኣብኡ ተቋጻጺርና ሒዝናያ። ብሓባሪ ገለ ዝተሃርመ ንብረት ነይርዋ፣ ሓዊ ክትተኪ ጀሚራ። ብየማናይ ጎና ነቲ ሓዊ ኣጥፊኤ፣ ዘሎ እቲ ንብረት ካብኡ ፈታቲሕና ኣልዒልና፣ ነቲ ዶሽካ ረሽራሽ ነይርዋ ክፈትሖ ፈቲነ፣ ምፍታሕ ኣይተኻእለን። ኣብ መጨረሽታ ክንቅጽል ስለ ዝኾንና ንቕድሚት ገጽና ንመጥቃዕቲ ኣስራሕና። በቲ ድሕሪት ዝገደፍናዮ፣ በቲ ካልኣይቲ ሓይሊ ዘላቶ ናይ 12 ብኡ ወገን ሰብ ልኢኸ፣ ክልተ ኣባላት መጺኦም ናይ ከቢድ ብረት ነዛ ታንኪ እዚኣ ኣረኪብናዮም። ንሕና ድማ መጥቃዕትና ንጎላን ገጽና ከድና፣ ደሓር ጎላን ዝብል ስም ዘጠመቕዎ እንዳ 51። ዓባይ ኲናት ነይራ፣ ሓንቲ ብጸይቲ ኢና ሰዊእና፣ ናይ ብሓቂ ጅግና ዝኾነት ነይራ፣ ገነት ፍቓዱ ትበሃል። ሽዓ ንዓኣ ኢና ናይ እትው ክንብል ንዓኣ ኢና ወፊናያ ማለት እዩ። ምኽንያቱ ጽዑቕ ዝኾነ ደብዳባት ሞርታራት እዩ ነይሩና። ብሞርታር እያ ተሃሪማ። ንግሆ ሰዓት 9 ክኸውን ከሎ ናይ ሙሉእ ኣስመራ ናይቲ ከባቢ ናይ በዓል ሰልዓ ዳዕሮ ብረት ኣባና እዩ ዘኒቡ። ሽዑ ቁሩብ ኣዝሊቕና ንስያፍ ምስ ከድና ንዓዲ ብዘማት ቆሪጽና ንጽርግያ ክንቆርጽ ከለና ነታ ታንኪ ኣብ ክልተ ከፊላሃና ኣትየን። እቲ ሓይሊ ናይ ብሓቂ እዩ ደፊኡና ኣትዩ ነይሩ። ኣብ ክልተ መቒላሃና ንሕና ተዃሊልና ከድና። ንሳ ሰንቢዶም ሕጂ ሰራዊት ንድሕሪት የመናውያን እየን ነይረን እተን ታንከኛታት። ሕጂ ታንኪ ኣብ ሃጓፍ ኣብ ናይ ግራት ደንደስ ኣትያ፣ ኣብ ክንዲ ጽርግያ ዝኣቱ ናብኡ ስለ ዝኣተወ፣ ሕጂ ኣትያ ሃደሽ ኢሉ ገዲፎማ፣ ብእግሪ ኣውጽእኒ ጥራሕ ኢሉ እዩ ሃዲሙ እቲ ታንከኛ። ምስ ከደ ብጎና ኣቑሑት ነይርዋ፣ መዓት ኣቑሑታት ነይርዋ፣ ዝተቓጸለ ብሓባሪ ነይሩ። ሕጂ ሓደ ካብዚ መራሕ መስርዕና የማነ ዕንድኩር ኣብታ ግዜ እቲኣ እንዳጎየ ከይዱ ከጥፍኦ ፈቲኑ፣ ዋላ ክፈትሖ ፈቲኑ፣ ምፍታሕ ኣብይዎ፣ ብሓመድን በቲ ኣንሶልኡን ገይሩ እዩ ከጥፍኣ ፈቲኑ፣ ጠፊኡ። ሽዑ ካባና ሓደ ሰብ ልኢኹ ነቶም እንዳ ከቢድ ብረት ነይሮም ኣብቲ ከባቢና። ሽዑ ናይ ሓባር ኲናት እዩ ነይሩ፣ ናይ ሓባር ዓወት እዩ ነይሩ። ግን ኣብዛ ግዜ እዚኣ የማነ ነጊርዎም መጺኦም ተረኪቦማ። ንሕና ንቕድሚት ኢና ከይድና። ጸላኢ ሽዑ ኣርኩቦ ጠጠው ከይበሃል ተባሂሉ ስጋብ ዓዲ ጓዕዳድ እዛ ሰልዓ ዳዕሮ እባ ሽዑ ተቖጻጺርናያ ማለት እዩ። እታ ታንኪ ሕጂ ኣብኡ ምስ ነበረት ኮማንደር እንድያ ትበሃል፣ ካብዘን ሰለስተ ኣብ ባጽዕ ዘለዋ ካብአን እያ። ቀዳመይቲ ናዝባ ግንባር እታ ኮማንደር እያ። ቅድሚኡ ግን ይተሓዛ ነበራ ማለት ዘይኮነስ፣ ኣብ በዓል ከረን ይተሓዛ ዝነበረን። ናይ በዓል ከረን ግን ከርኣርማታ እየን። እተን ናይ ኣብኡ ከለዋ እንታይ ዝገብራ እተን ኣናእሽቱ ከማን እየን። ኣብ ደጓሉ ከዓ ሓንቲ እያ ጸኒሓትና፣ ገጃፍ እያ ሓንቲ። ካብኡ ግን ብድሕሪ ናይ ሶቭየት እተን ምዕቡላት እየን መጺአናና፣ ኣብ ከምኡ ኢና ፍትሒ ገርናዮ። ኣብቲ ረፋት ንግሆ ዝሓዝናያ ንሳ እያ። እታ መድፍዓይታት ናታ ደቂ የመን እየን ነይረን። እተን መሊቖን ዝሃደማ ደቂ የመን ድየን ኣይፈለጥናየን፣ ግን እቲ ስቤዛ ኣብኡ ዝጸንሓና ተምሪ ዘሎ፣ ኮኽ፣ ጽማቕ፣ ካልእ መረብ ሽጋራ ናይ የመን እቲ መረብ ጻዕዳ ፌስታል ዘለዎ እዩ ጸኒሑና። ዳሕራይ ኣብቲ ከባቢ ጎለን ንስግርንዮም ምስ ሰገርና ናይ ምሸት ካብ ዓዲ ሓበሻ ፊሊጶስ ረዳት መፂኡና። እቲ ኲናት ወዲና ፀኒሕና ኣብቲ ከባቢ ጎላን ኣብቲ እግሪ ኣብኡ ተራኺብና ምስ ፊሊጶስ። ኣብኡ ተራኺብና ካብቲ ተምሪ ሂበዮ፣ ተምሪ በሊዑ ከምዚ ገጢምና መረብ ሽጋራ ከዓ እዚ ከምዚ ስቤዛ። እወ ደቂ የመን እኮ እየን፣ ብፆትና ብረድዮ ጠሊፎመን ነይሮም፣ የመናውያን እየን ኢሉ ዝነገረና እውን ፊሊጶስ እዩ። ንሕና ንፈልጠን ኣይንኽእልን ኢና። ድሕሪ እታ ፍጻመ ውግእ ደው ኣይበለን። 24 መስከረም 1977 እውን ካብ ዝኸበደ ናብ ዝኸበደ፣ ካብ ዝመረረ ናብ መሪር ውግእ ቀጸለ። ተጋዳላይ የማነ እውን ኣብ ከቢድ ውግእ ከቢድ መውጋእቲ ኣጓኒፍዎ። ምሉእ ገጹ ብስክጆ ተሃሪሙ። ኣብ መወዳእታ እውን ክልተ ዓይኑ ተሃርመ። ናብ ሕክምና ድማ በጽሐ። ኣርኩቦ ጠጠው ከይበሃል ተባሂሉ ስጋብ ዓዲ ጓዕዳድ እዛ ሰላት ዓረባ ሽዑ ተቆጻጺርናያ ማለት እዩ። ሕጂ ኣብዛ ግዜ እዚኣ ዕንድኩር ከም መራሕ መስርዕ ኮይኑ ናይ ብሓቂ እዩ ድማ ኣካይድና ኣብታ ግዜ እቲኣ ከምቲ ዝበፅኦ ሓይሊ ዘይኮነስ እቶም ውሑዳት ሰባት ነቲ ዝመፅእ ዝነበረ ሓይሊ ዓፂፍና ኢና ንድሕሪት መሊስናዮ። ሕጂ ዕንድኩር ናይ ብሓቂ ጅግና እዩ። ዋላ ኣብዚኣ ጥራሕ ዘይኮነስ ኣብ ብዙሕ ኲናት ብሓንሳእ ኢና ነርና። ኣብዚ ኢና ሽዑ እቲ ጥምጥም ከምዚ ኢልና ውዒልና ናይ ምሸት እንደገና ኣዝዩ ርሱን ዝኾነ መጥቃዕቲ ፈንየናልና ናብኡ። ዋ፣ ንሕና ከዓ ክንለቅቕ ኣይንኽእልን ኢና። ከቢድ ዝኾነ ናይ ምክልኻል እዩ ናብኡ ጥፊ እዩ ተኻይዱ። ኢድ ብኢድ እዩ ነይሩ እቲ ኲናት። ኣብዚ ህሞት እዚ ሕጂ ኣነ የማነይቲ ዓይነይ ዝህረም። ኣብዚ ናይ ምሸት እዩ ነይሩ እቲ ዕለት 24 ናይ ምሸት ሰዓት 4 5 ከባቢ ክኸውን ፀሓይ ዓረበት ነይራ። ስለዚ ምስ ተሃረምኩ ናብኡ ህይወተይ እውን ኣይፈለጥኩን። ኣብኡ ኣብ ኮማ ኣትየ ደልዕለኒ እውን ኣይረኸብኩን። ክልዕለኒ ዝኽእል ሓደ ንፉዕ ሰብ ነይሩ፣ መድፍዓ ጅብሬን። እሱ ንባዕሉ ካብቲ ደናጉላ ላዕሊ ዝሰገደ ጎኑ ተሃሪሙ ተሰንጢቑ ናብኡ እዩ ተጸጊዑ። ስለዚ ዳሕራይ ድሕሪ 10 ደቂቕ ክኸውን ህይወተይ ምስ ፈለጥኩ ክርኢ እተበልኩ እውን መርኣይ ዓይኒ የለን። እታ ሓንቲ ፈሲሳ ተዋዕዋዕ ኢላ፣ እዛ ጸጋመይቲ ኸኣ ተገጪባ ተገሲማ እያ። ብደምን ገለን ሰሪባ ምርኣይ የለን። እሞ ሕጂ ተረፍ ባለዋ እዛ ነፍሲ ኢለ እቲ ቦታ ኣጽኒዐዮ ስለ ዝወዓልኩ ቀስ ገይረ ብፍሑኽ ወሪደ። ሓፋሽ ውድባት ነይሮም፣ ጥይት ቡምባ ሒዞም ዝመፁ መንእሰያት ተቐቢሎምኒ። ካብኡ ናብ ዓዲ ዓፀናፍ ነይርና ቀዳማይ ረድኤት ሕክምና። ናብዚ እቲ ምንቅስቃስ ዘኸትም ናይቲ ሰዓት ናይ 24 ሰዓት። ሓንቲ ዓይኑ ሒዙ ካብ ሕክምና ዝተመለሰ ተጋዳላይ የማነ ገብረስላሰ ናብ ዝኸበደ መድረኽ ሰገረ። ናብ ኲናት ሰምሃር ኣተወ። ነሓሰ 1977 ኣብ ዝተኻየደ መሪር ውግእ ሰምሃር ተሳተፈ። ክልተ ማእከልነት ሓይሊ ብሓንሳብ ተሰዊኦም ንሕና። ሳልሳዮም ሓደ መራሕ ጋንታ። ኮሚሽነር ሓይልና ተወልደ ዘርኡ በሃል፣ ኣዝዩ ፈናን፣ ከም ኮሚሽነር ሓይሊ ደቆማ ነታ ሓይሊ እዩ። ካልኣዩ ካብ ኤምዳድ ዝመፀ ጀምባጎ እብልዎ። ማእከልነት ጋንታ ሽሙ እኮ ኣይዝክሮን ሕጂ ጓንዴ እብልዎ። እዞም ሰባት እዚኣቶም ኣብታ መዓልቲ እዚኣ ጥራሕ ተሰዊኦምና። ዝኾነ ዘፍ ኣቢልና ንጸላኢ ንደጎል ገጽና መሊስናዮ። ቀዳማይ መዓልቲ መጥቃዕቲ ተበግሶ፣ ጸረ መጥቃዕቲ ዝጀመረ ጸላኢ ብኸምዚ ገና ከይዕረፍኩ በዚ ተሳቲፈዮ። ቀጺሉ እቲ ኲናት ከምዚ እናለ ከይዱ። እቲ ኩነታት ከቢድ እዩ ነይሩ። ራብዓይቲ መዓልቲ እያ። ቀዳማይ መዓልቲ ከብኪብና መሊስናዮ፣ ካልኣይ መዓልቲ መጺኡ፣ ተመሊስናዮ። ሳልሰይቲ መዓልቲ ከምኡ፣ ኣብ ሳሳልሲ ዝመጽእ ነይሩ እቲ መጥቃዕቲ። ኣብ ራብዓይ መዓልቲ ዘይተኣደነ ሰራዊት ሓንሳብን ሓዋርን ሰንጢቑና ክኸይድ፣ ጊንዳዕ ቆሪሹ ኣስመራ ንክምሳሕ እዩ መደቡ እቲ ጭርሑ። ሕጂ ካብታ ዝወዓልናላ ንሕና ሓይልና ናይ ጎኒ መጥቃዕቲ ኢና ነርና። ናይ ጎኒ መጥቃዕቲ ኢና ነርና። እተን ክልተ ሓይሊ ካብ ብርኽ ዝበሎ ቦታ ኣብ የማንና ኣብ ዝባን እየን ዘለዋ። ከምዚ እናሃለና ናብቲ መውዓሊና ዋርድያ ገዲፍና፣ ተበገሱ ኢልናዮም። ኣብ ተዕርፈሉ ቦታ ሰራዊት ኣዚዝናዮም። ውርድ ምስ በሉ ሓደ ብርጌድ ተኸውን መፅኡ ሕጂ ይኣቱ ኣሎ ናብቲ ድፋዕና ገፁ መፅኡ። እቶም ዋርድያ ዕንድኩር፣ እወ፣ ፀላእ መፅኡ። ፀላእ መፅኡ፣ እወ፣ ሓዙ እስከ ቦታኹም ንብሎም ኣለና እተን ጓንታታት። ቦትኦን ይሕዛ። ብርጌድ ኾን ኣትዩ ኣሎ። ሓራይ ክርኢ ተበልኩ እቲ ዓይኒ ርሑቕ ኣይርእኒ። ሓዙ ጥራሕ ቦታኹም። ሕጂ ኸዓ ካልኣይ ብርጌድ ኣትዩ። ዋእ፣ ሓዙ ጥራሕ። እንታይ እዩ ክኸውን? እንደገና ሕጂ እውን ሓደ ብርጌድ ተኾን ኣትዩ። ፋሉል ጀሚረን መጥቃዕቲ፣ ዘይተኣደነ መዳፍዕን ገለመታትን ነዚ የማና ዘሎ ክልተ ሓይልታት። መሬት ተጨናኒቑ በቃ። ቁፅሪ መፀውዒና 11 እዩ ነይሩ። ኣነ ሽዑ ኣዛዚ ጋንታ ደይበ ኣለኹ። ሽዑ ድማኒ ምሳይ ኣዛዚ ሓይሊ ዝደየበ፣ ገረዝግሄር መረስዕ ወዲ መረስዕ ግዣዊ ማእከልነት ሓይሊ ኣሎ። 11፣ 11 ጥራሕ ብላ ኣለዋ ሕጂ እተን ሓይልታት። ሃለው እብሎም ኣለዎ ወዲ መረስዕ፣ ሃለው። እንታይ ትፅበዩ ኣለኹም? መጀመርያ ንሕና ኢና ቀደሎም ብጎኒ መፍትሒ ናይቲ ኲናት ኣብ ሓይልና እዩ ተጨቢጡ ዘሎ። እንታይ ትፅበዩ ኣለኹም? እንታይ ኢና ክንገብር ከ ንሕና? እዚ ኣቲ ዝበሃል ዘሎ እንታይ ይኸውን? ሰለስተ ብርጌድ፣ እወ፣ ፅውፅዋይ እዩ፣ ሓሶት እዩ ክብለካ እዩ ሰብ ከምኡ ትብል ከለኻ። ግን ኣትዩ። እንታይ ትፅበዩ ኣለኹም ደኣ? ሃለው እብለን ሕጂ ወዲ መረስዕ፣ ሃለው። ትሰምዖም ዘለኻ? እወ፣ ሰምዖም ኣለኹ። ጥቓ ጥቓ ኢና ከምዚ። ዋጭዋጭ ስለ ዝኾነ ኩሉ ድምፅን ገለን ግን በቲ ረድዮ ጥራሕ ኢኻ። ቅርብ እብሎ ኣለኹ፣ መፅእ ኣለኹ፣ እታ ኩጀት ምንጉዳ ገመል ትመስል። እንታይ ኢና ንገብር ደኣ ሕጂ? እንታይ ኢኻ ክትገብር እሞ? ሕጂ ብጸጋም ጥምት የብል ኣለኹ፣ ንእሽተይ ሽንጭሮ መእተዊ ትርእየላ ኣለኹ። እንትልፋ መእተዊ ትኾነና። ናብአን ትእቱ። ዋ፣ እሞ እንታይ ደይ ንገብር? እዛ ሓንቲ ጋንታ ብሬን ኣብዚኣ ትጽናሕ። እዘን ክልተ ጋንታ በዚኣ ደይ ነእትወን ብጸጋም? እዚ ክልተ ጋንታ ኣትዩ ናብኡ። ክትኣምኖ ኣይትኽእልን ኢኻ። ናብ ከምዚ ዝኣምሰለ ኩምራ ዓይነት ሰራዊት ኣትዩ ዘሎ፣ ብጥይት ዘይኮነ፣ ብቡምባ ናይ ኢድ እዩ ተጀሚሩ እቲ መጥቃዕቲ። ልክዕ ናብ ግመ ዓይነት እዩ ተቐይሩ። እቲ ሬሳ፣ ኣብ ርእሲ ርእሲ እዩ ተደራሪቡ። ንድሕሪት ገጸን ኣዝሊቐን ተመሊሰን፣ ካልእ ተደራቢ ሓይሊ መጺእወን፣ ንጸጋም ገጹ ክዓጽፈና፣ ኣብኡ ገጽና እንደገና እቲ ሓደ ጋንታ መጺኡ፣ ተሓዋዊሱ እቲ ሰራዊት፣ ክዳውንትና እውን ከምቲ ክዳነን ስለ ዝኾነ፣ ኣብዚ ሰዓት እዚ ጫማ ርኢኻ ጥራሕ ምቕታል ኮይኑ፣ ማዕረ ከምዚ እዩ ተባጺሑ እቲ ራብዓይ መዓልቲ። ድሕሪ እዚ ረዳት መጺኣትና ካብታ ሳልሰይቲ ቦጦሎኒ ሓንቲ ሓይሊ፣ ንቅድሚት ገጽና ሰንጢቕና ሓያለይ ቦታ ምስ መለስናየን፣ ኣብኡ ነዊሕ ክርክር ኮይኑ፣ ምስንጣቕ ኣብዩና፣ ዳርጋ ናብ ክፉት ሳንዱቓዊ ገጽና ኣቲና። ምስ ረፈደ ደሓር ቀትሪ፣ ኣፍ ልበይ ይህረም ኣነ።